እዚ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኢራን ትማሊ ለይቲ ኣብ ዘውጽአቶ መግለጺ፣ ኣብ ልዕሊ ኣሜሪካን እስራኤልን ገና ተራእዩ ዘይፈልጥ ማዕጾታት ሲኦል ዝኸፍት መጥቃዕትታት ከም ዝህሉ ኣፈራሪሓ። እቲ ቀንዲ ሰራዊት ኢራን ዝኾነ ናይ ኢራን ሰውራዊ ዘብ ዋና ብርጋዴር ጀነራል ዓሊ መሓመድ ናይም፣ ጸላኢ ክብሉ ኣብ ዝጸውዕዎን እስራኤልን ኣሜሪካን ሰራዊቶም ቀጻልነት ዘለዎ ማዕጾ ሲኦል ዝኸፍትን መጥቃዕቲ ከም ዝፍጽም ገሊጾም። እቲ ጀነራል ብኣገልግሎት ዜና ታስኒም ኣቢሉ ኣብ ዝሃቦ መግለጺ፣ ነቲ ዝተኸፈተ መጥቃዕቲ ተመጣጣኒ መልሲ ንህብ ኣለና ክብል ቀጺሉ። ገና እቶም ዘመናውያን ሚሳይላትን ማዕጾ ሲኦልን ኣብ ልዕሊ ኣሜሪካን እስራኤልን ክኸፍቱ እዮም፣ ዓለማዊ ሓይልና ድማ ክትርእይዎ ኢኹም ኢሉ። ኣብ ራብዓይ መዓልቱ ዝሓዘን ኢራን ዝተፈጸመ መጥቃዕትን ኣብ ልዕሊ እስራኤል እውን ከምኡ እውን ኣብ ማእከላይ ምብራቕ ኣብ ዝርከባ ፍትውቲ ሃገራት ኣሜሪካ እትፍጽሞ ናይ ሚሳይላትን ድሮናትን መጥቃዕቲ ብላዕለዋይ ደረጃ ኣበርቲዑ ቀጺሉ ኣሎ። እቲ ሰውራዊ ድማ ሓድሽ እተሾመሉ ኣዛዚ ኣሕመድ ሻሂድ ብምምራሕ ተልእኾኦም ሙሉእ ሓይሉ ብዘይምቁራጽ ብምቕጻል ጸላኢ ኣብ ዝብለን ሃገራት ዝፍጽሞ መጥቃዕቲ ከም ዘየቋርጽ ገሊጹ። ኣብ ማእከላይ ምብራቕ እቲ ኲናት ኣብ ዝተጓሃረሉ ሓደሽቲ ሓይልታት ኣብ ዝኣትውሉ ዘሎ እዋን እዚ፣ እቲ ተስፋ ዘተ ሙሉእ ብሙሉእ ዘጸልምት መግለጽታት ካብ ኢራን ካብ ኣሜሪካን ተዋሂቡ ኣሎ። ሕጂ ምስ ኣሜሪካ ምዝራብ ውጽኢታዊ ኣይኮነን ክብላ ኢራን ኣብ ዘውጽኦ መግለጺ ኣፍሊጠን ኣለዋ። ኣብ ውድብ ሕቡራት ሃገራትን ናይ ኢራን ኣምባሳደር ዝኾኑ ዓሊ ባህሬን ምስ ኣሜሪካ ሕጂ ምዝራብ ሙሉእ ብሙሉእ ዘይሕሰብ እዩ ኢሎም። በቲ ካሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ እውን ቅድሚ ሰዓታት ኣብ ማሕበራዊ መራኸቢ ኤክስ ከም ዘስፈርዎ፣ ኢራናውያን ምሳይ ክዛረቡ እንተዝደልዩ ኣነ ግና ኣዝዩ ደንጉይኩም ኢለዮም ኣለኹ ክብሉ ገሊጾም። ፕሬዚዳንት ትራምፕ ኣብ ማሕበራዊ ሚድያኦም ኣብ ዘስፈርዎ መልእኽቲ፣ እቶም ወሰንቲ ትካላት መራሕቲ ኢራን ከም ዝተወቕዑ ጠቒሶም፣ ንዘተ ሕጂ ግዜ የለን፣ ዝኾነ ዓይነት ድርድርን ዘተን የለን ኢሎም። ናይ ኣየር ምክልኻሎም፣ ናይ ኣየር ባሕርን ሓይሎምን ከምኡውን መራሕቶም ኩሎም ሕጂ ኣብ ኢራን የለውን፣ ኩሎም ሞይቶም እዮም ዝብሉ እቶም ፕሬዚዳንት፣ ድርድር ዝበሃል ነገር የለን፣ ብላዕለዋይ ደረጃ ንኢራን ንምውቃዕን ክንቅጽል ኢና ክብሉ ገሊጾም። በቲ ካሊእ ወገን ድማ እተን ዓበይቲ ሃገራት ኤውሮፓ ፈረንሳይን ጀርመን ብወገነን ንቆጵሮስን ንምክልኻል ክበሃል ብኸፊል ኣብቲ ኲናት ምጽንባረን ኣፍሊጠን ኣለዋ። እቲ ኲናት ብቐጥታ ኣብ ልዕሊ ኢራን ዝውሰድ ስጉምቲ እኳ እንተዘይኮነ፣ ኢራን ግን ናብ ግዝኣትና ኣባላት ሃገራት ናብ ዝኾነ ቆጵሮስ ሚሳይላት ንምትኳስ ስዒቡ ግዝኣት ንምክልኻል ተገዲድና ናብቲ ኲናት ኣቲና ኣለና ኢለን። ፈረንሳይ ኣብ ዘውጽአቶ መግለጺ ከም ዘፍለጠቶ፣ ካብ ቆጵሮስ ብተወሳኺ ብፍላይ ድማ ኣብ ሕቡራት ኢሚራት ዓረብ ዘለዋ ንረብሓታት ንምዕቃብ ክብል ንሕቡራት ኢሚራት ዓረብ ካብ ሎሚ ጀሚረ ክከላኸለለን ምዃንን ጀሚረ ኣለኹ ኢላ። ናብታ ኤውሮፓዊት ሃገር ቆጵሮስ ተተኩሱ እዩ። ስለዚ ነዚ ጉዳይ ንምቁጽጻር ክብል ኣባል ሕብረት ኤውሮፓ ዝኾነት ቆጵሮስ ንምክልኻል ፈረንሳይ መግለጺኣ ከም ዝገለጸቶ፣ ናይ ባሕሪ ሓይሊ መራኸቢ ተዋጋእቲ ነፈርትን ካብ ሎሚ ጀሚሮም ከም ዘስፈሩ ብወግዒ ኣፍሊጣ። ኣብ ልዕሊ ቆጵሮስ ሕቡራት ኤሚራት ዓረብን ስንዘር ዝኾነ መጥቃዕቲ ክንምክት ኢና እውን ኢላ። ጀርመን ብተመሳሳሊ ግዝኣት ተደፊሩ ናብታ ኤውሮፓዊት ሃገር ቆጵሮስ ተተኩሱ እዩ። ስለዚ ነዚ ጉዳይ ንምቁጽጻር ክብል ኣባል ሕብረት ኤውሮፓ ዝኾነት ቆጵሮስ ንምክልኻል ብጥንቃቐ ኣቲና ኣለና ክብላ ገሊጸን። ፈረንሳይ፣ ጀርመንን ግሪክን ሕጂ ብተመሳሳሊ ብኸፊል ኣብቲ ኲናት ምጽንባረን ካብ ዘፍለጣ ሃገራት ኤውሮፓ ቀዳሞት ኮይነን ኣለዋ። ግሪክ እውን ብተመሳሳሊ ናይ ባሕሪ ሓይልን ኲናት መራኽብን ናብ ቆጵሮስ ከም ዘጸግዐትን ኣብ ልዕሊ ቆጵሮስ ዝተጀመረ መጥቃዕቲ መጥቃዕቲ እዩ ክብል ገሊጸን። ኢራን ኣብ ዝተፈላለዩ ሃገራት ማእከላይ ምብራቕን መጥቃዕቲ እናሰንዘረት እንከላ፣ ካብቶም ዒላማ መጥቃዕቲ ዝኾኑ ድማ ሓንቲ ኤውሮፓዊት ሃገር ቆጵሮስ እያ። ኣብ ቆጵሮስ ካብ ዝርከብ ናይ እንግሊዝ ወታደራት መዓስከር ብዙሓት ናይ ኣሜሪካ ተዋጋእቲ ነፈርትን እናተላዕሉ መጥቃዕቲ ይፍጽሙ ከም ዘለዉ ዘፍለጠ ኢራን፣ ዝኾነ ናይ ኣሜሪካ ተዋጋእቲ ነፈርቲ ኣብ ልዕሌና መጥቃዕቲ ንምፍጻም ከም መንገዲ ኮይኑ ዘገልገለ ሃገር ሙሉእ ሕጋዊ ዒላማን ክኸውን እዩ ኣብ ዝበለቶ መሰረት፣ ኢራን ናብ ቆጵሮስ ሰብ ኣልቦ በራሪት ነፈርትን ሚሳይላትን ተኩሳ። ስግኣት እቲ ኲናት ብላዕለዋይ ደረጃ እናወሰኸ ይመጽእ እንከሎ፣ ኣብ ናይ ሎሚ መዓልቲ ካብቲ ኲናት ብተወሳኺ ኣብ ደቡባዊ ኢራን 4.6 ሬክተር ስኬል ዝተለክዐ ከቢድ ምንቅጥቃጥ ምድሪ ተፈጢሩ። እቲ ምንቅጥቃጥ ምድሪ ግና ከምቶም ናይ ቅድሚ ሕጂ ምንቅጥቃጥ ምድሪ ናይ ተፈጥሮ ሓደጋ እዩ ተባሂሉ ኣይተሓለፈን። ምናልባት ኢራን ብላዕለዋይ ደረጃ ንዘመናት እትሓስቦ ዝነበረት ናይ ኒውክሌር ኲናት ኣጽዋር ኣብ ውሽጢ በዓታት ከይፈተነትን ኣይተረፈትን ዝብል ስግኣት ኣብ ሓያላት ሃገራት ከም ዝነገሰ መራኸቢ ብዙሃን ይገልጻ ኣለዋ። እቲ ኣብ ውድብ ሕቡራት ሃገራት ናይ ኒውክሌር ተቖጻጻሪ ትካል ብዛዕባ ናይ ሎሚ ፍጻመ ዝሃቦ መግለጺ የለን። እንተኾነ ግና ነቲ ምንቅስቓስ ምድሪ ናይ ተፈጥሮ ድዩ ወይስ ኢራን ከምቲ ዝተፈርሐ ናይ ኒውክሌር ኣጽዋር ፈተነ ዝብል ጉዳይ ምዕራባውያን ዝርዝሩ ንምፍላጥ ይጽዕሩ ከም ዘለዉ ተፈሊጡ ኣሎ። በቲ ካሊእ ወገን ኣብ መንጎ እስራኤልን ሂዝቦላን ዝካየድ ዘሎ ውግእ ተጋዲዱ ቀጺሉ እንከሎ፣ ናይ እስራኤል ምክልኻል ሰራዊት ተዋጋእቲ ነፈርትን ኣብ ሊባኖስ ዋና ከተማ ቤሩትን ከባቢኣን ኣዝዩ ከቢድ ዕንወትን ዘስዓበ ከቢድ ተኸታታሊ ናይ ኣየር መጥቃዕትታት ናይ ቦምብ መጥቃዕትታትን ፈጺሞም። እዚ መጥቃዕቲ ነታ ከተማ ብከቢድ ትክን ሓውን ከም ዘፍቓ ዝገለጹ መራኸቢ ብዙሃን፣ እቲ ቀንዲ ዕላማ ናይቲ መጥቃዕቲ ሂዝቦላ ዝተሰየመን ብኢራን ዝድገፍን ዝበልዎ ጉጅለ ናይ ኲናት ኣጽዋርን መኽዘንን ናይ ትሕቲ መሬት በዓትታትን ላዕለዎት መራሕቲ ዝሕብእሉ ቦታታትን ዒላማ ከም ዝገበረ ገሊጾም። እቶም ኣዘዝቲ ኲናት እስራኤልን እዚ ክብሉ እንከለዉ፣ እቲ መጥቃዕቲ ግና ህዝቢ ኣብ ዝበዝሐሉን ህዝቢ ኣብ ዝነበረትሉን ከተማታት ከባቢኣትን ከም ዝኾነ መራኸቢ ብዙሃን ኣፍሊጦም። ነዚ ናይ እስራኤልን ኣዕናዊ ናይ ኣየር መጥቃዕትን ስዒቡ እቲ ዕጡቕ ጉጅለ ሂዝቦላ ቀልጢፉ ኣዝዩ ሓደገኛ ናይ ሕነ ምፍዳይ መልሲ ምሃቡ እቲ ናይ ዜና ትካል ኣልጀዚራ ብሰፊሑ ገሊጹ። እቶም ዕጡቓት ጉጅለ ብዙሓት ቦምብታት ዝዓጠቑ ነብሰ ቅትለታውያንን ዝኾኑ ካሚካዝ ዝተሰየሙ ድሮናትን ከምኡ እውን ከቢድ ሮኬታትን ናብ ሰሜናዊ ማእኸላይ ግዝኣታት እስራኤልን ብብዝሒ ወንጪፉ። እዞም ናይ ሂዝቦላ ድሮናትን እቲ ናይ እስራኤል ኣዝዩ ዘመናዊ ዝተባህለ ኣይረን ዶምን ካልኦት ናይ ኣየር ምክልኻል ስርዓታትን ጥሒሶም ብምሕላፍ ኣብ ዝተፈላለዩ ከተማታትን ወታደራዊ ማእኸላት እስራኤልን ብምዕራፍ መጥቃዕቲ ምፍጻሞም ተፈሊጡ። እዚ ኣብ ነባሮ እስራኤል ድንጋጸ ከም ዝፈጠረሎም ዝተነገረ እንከሎ፣ ኣብ መላእ ሰሜናዊ እስራኤል ክሳብ ቴል ኣቫቪ ናይ ሮኬት መጠንቀቕታታትን ሳይረናትን ብላዕለዋይ ደረጃ ይረአ ኣሎ። ሰራዊት እስራኤል ኣብ ደቡባዊ ጫፋት ቤሩትን ብፍላይ ድማ ዳህዬ ብዝብል ዝፍለጥ ናይ ሂዝቦላ ጽኑዕ መደበር ኣብ ልዕሊ ዝፈጸሞ ተኸታታሊ ናይ ኣየር መጥቃዕቲ ሰማይ ጠቀስ ህንጻታትን ኣብ ቅጽበት ዓይኒ ናብ ምፍራስ ከም ዝቐየሮም ተፈሊጡ። እቶም ነፍሲ ኣድሕን ሰራሕተኛታት ናይ ሲቪል ምክልኻል ጉጅለታትን ኣብ ትሕቲ ፍርስራስ ዝተቐበሩ ሰባትን ንምውጻእ ዝገበርዎ ጻዕሪ በቲ ዘይቋረጹ ናይ ቦምብን ዝናብን ምኽንያት ኣዝዩ ኣጸጋሚ ከም ዝኾነሎም ገሊጾም። ብኣሽሓት ዝቑጸሩ ናይ ቤሩት ደቡባውያን ሊባኖስ ነበርቲ መንበሪ ቦታኦም ሓዲጎም ናብ ሰሜናዊ ክፋል እታ ሃገር ከምኡ ናብ ጎረባብቲ ሃገራት ንምስዳድ ብላዕለዋይ ፍጥነት ኣብ ምጉያይ ከም ዘለዉ ተፈሊጡ። እስራኤል በቲ ወገን ኣብ ዝሃበቶ መግለጺ ዝኾነ ዓይነት ኲናት ምቁራጽ ከም ዘየለ ብትሪ ገሊጻ። እቲ ናይ ቀዳማይ ሚኒስትር እስራኤል ቤት ጽሕፈትን ናይ ኲናት ካቢኔን ኲናት ክሳብ ናይ መወዳእታ ዓወት ብምብርታዕ ክንቅጽል ኢና ክብል ገሊጾም። ሂዝቦላ ክሳብ ዘሎ ንእስራኤል ሰላም ከም ዘየለ ደጋጊሞም ከም ዘፍልጡ ዝገለጹ እንከለዉ፣ ምስ ኢራን ገጽ ንገጽ ንዋጋእ ኣለና፣ በዚ ድማ ኣብ ልዕሊ ሂዝቦላ መጠነ ሰፊሕ ዘመተ ክንጅምር ኢና ክብል ገሊጾም። መራኸቢ ብዙሃን እስራኤል ከም ዘረጋግጽዎ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ልዕሊ ሂዝቦላ ዝወሰድዎ ስጉምቲ ኣብ ምድሪ እውን ክጠናኸር ስለ ዘለዎ፣ ሰራዊቶም ዶብ ሊባኖስ ሰጊሩ ኣብ ሊባኖስ ወራር ክጅምር ትእዛዝ ምሃቦም ተገሊጹ። ነዚ ስዒቡ ምናልባት ሰራዊት እስራኤል ካብ ሎሚ ለይቲ ጀሚሩ ብእግረኛ ሰራዊት ወራር ናብ ሊባኖስ ከስፍሕ ከም ዝኽእል ይግመት ኣሎ። በቲ ካሊእ ወገን ጎረቤት ጅቡቲ ኣብ ስግኣት ወዲቓ ኣላ። ኣብ ማእኸላይ ምብራቕ እናተስፋሕፍሐ ዝመጸ ዘይምርግጋእ ናይ ዓለም ኣቓልቦ ኣብቶም ስትራቴጂካዊ መሓንቆታት ባሕሪ ዳግማይን ከም ዘተኮረ መራኸቢ ብዙሃን ይገልጻ ኣለዋ። ብፍላይ ድማ መብዛሕትኦም ናይ ዓለም ንግዲ ነዳድን ኣብ ዝሓልፈሉ ሆርሞዝ ስትሪት ዝበጽሕ ዝኾነ ዓይነት ነዊሕ ግዜ ዝወስድን ምድንጓይን ወይ ምዕጻውን ነቲ ቅልውላው ብቐጥታ ናብ ምዕራባዊ ኣንፈት ማለት ናብ ቀይሕ ባሕርን ባቤል መደበርን ብምዝዋር ንጅቡቲ ኣብ ከቢድ ጸጥታዊ ስግኣትን ከም ዘእትዋ ይግመት ኣሎ። ጅቡትን ኣሜሪካን ፈረንሳይን ቻይናን ካልኦት ሓዊሱ ናይ ብዙሓት ወጻእተኛታት ሃገራት ናይ ኲናት መዓስከራትን ኣብ ግዝኣት እተእንግድ ሃገር ብምዃና በቲ ሓደ ወገን ከም ጸጥታዊ ውሕስነት እኳ እንተተራእየ፣ እቲ ኲናት ኣድማሱ እንተሰፊሑ ግና እዞም ኣብ ጅቡቲ ዝርከቡ ናይ ኲናት መዓስከራት ማግኔት ኮይኖም መጥቃዕትታት ክስሕቡ ከም ዝኽእሉ ይግመት ኣሎ። ኣብ ልዕሊ ምዕራባውያን ሓይልታት ጸቕጢ ክፈጥር ዝደልዩ ተቓወምቲ ኣካላት ንጅቡቲ ከም ቁልፊ መጥቃዕቲ ነጥቢ ክጥቀምሉ ከም ዝኽእሉ እውን ይግመት ኣሎ። እዚ ኩነታት ካብተን ሃገራት ወሽመጥ ከም ስዑድ ዓረብን ኢምራት ዓረብን ተመክሮ ምስ ዘነጻጸረ ናይ ጅቡቲ ተቓላዕነት ኣዝዩ ዘጉልህ እዩ። እዘን ሃገራት ዘመናዊ ናይ ኣየር ምክልኻል ስርዓት እኳ እንተለወን፣ እቲ ዝተወሃሃደን ዝተሓዋወሰን መጥቃዕቲ ግና ከምልጥ ኣይከኣለን። ኢኮኖሚ ጅቡቲ ኣብ ወደባዊ ኣገልግሎት፣ ኣብ ናይ መጓዓዝያ ንግድን ናይ ኲናት መዓስከራትን ጥራይ ዝተመርኮሰ ብምዃኑ፣ እቲ ከባቢያዊ ቅልውላውን ናይ መራኸቢ ንግዲ ምንቅስቓስን እንተተኣጓጒሉ ከቢድ ማሕበራዊ ኢኮኖሚ ቅልውላው ከስዕብ ኣይኽእል እዩ። በዚ ምኽንያት እዚ ናይ ጅቡቲ ወጻኢ ጸጥታ ዝተመርኮሰ ኣብቶም ናይ ወጻኢ ኲናት መዓስከራትን ብምእንጋድ ጥራይ ዘይኮነስ፣ ኣብ ማእከላይ ምብራቕ ዘሎ ውጥረት ምዝሓሉ ናይ ቀይሕ ባሕሪ ሃገራትን ኢትዮጵያን ሓዊሱ ነቲ ቅልውላው ናይ ርሑቕ ኲናት መናውሒ ከይኸውን ብሓባር ብምክልኻል ዓቕሞም ኣብ ምጥንኻር ከም ዝኾነ ኣብ ትሕቲ ትንተና ተጠቒሱ ኣሎ። በቲ ካሊእ ወገን ኣብ ማእከላይ ምብራቕ ብዘሎ ኲናት ብምኽንያት ኣሽሓት ዝቑጸሩ ናይ ወጻኢ ሃገራት ዜጋታትን ኣብ ዱባይ ንምዝንጋዕ ንስራሕን ከምኡ እውን ኣብ ሪያድን ኣብ ዝተፈላለዩ ከተማታት ማእከላይ ምብራቕን ካብ ዝኣተዉ ንደሓር በቲ ኲናት ምኽንያት መውጽኢ ስኢኖም። ጀርመን ዜጋታተን ብወግዓዊ ክትወጽእ ከም እተጀመረትን ትጀምር ኣፍሊጣ። ናይቲ ሃገራት ሚኒስትር ጉዳያት ወጻኢ ዮሃና ዋድፎል ከም ዝበልዎ፣ እቲ በረራ ቀዳምነት ዝወሃብ ንህጻናትን ነፍሰ ጡራትን ብምኽንያት ጥዕና ሓገዝን ንዝደልዩ ዜጋታትን እዩ ኢሎም። ኣብዚ እዋን እዚ ክሳብ 30,000 ዝበጽሑ ናይ ጀርመን በጻሕቲ ሃገራት ብምኽንያት ምትዕንቓፍ በረራ ኣብ ዝተፈላለዩ ሃገራት ወሽመጥ ይርከቡ ኣለዉ። ካብ ጀርመናውያን ዜጋታት ብተወሳኺ ብዙሓት ናይ ፈረንሳይን ብሪጣንያን ጣልያንን ዜጋታት ኣብ ዱባይን ኳታርን ኩዌትን ኣብ መዕርፎ ነፈርቲ ንመዓልታት ክጸንሑ ተገዲዶም ኣለዉ። ብፍላይ ኣብ ዱባይ ሃገራዊ መዕርፎ ነፈርቲ ዝተረኸቡ ተጓዓዝቲ ብምኽንያት ምድንጓይ በረራታት ናይ ምግቢ መደቀስን ሕጽረትን የጋጥሞም ከም ዘሎ ሓበሬታ ይገልጹ። ናይ ሕቡራት ኢማራት ዓረብ መንገዲ ኣየር ገለ በረራታት ናብ ኤውሮፓ ምጅማሩ እኳ እንተተፈለጠ፣ እቲ ናይ ሚሳይላት ምውንጫፍ እናበርትዐ ምቕጻሉ ስዒቡ ሕጂ እውን ንሲቪላውያን ነፈርቲ በረራ ከቢድ ስግኣት ኮይኑ ኣሎ። ዝተፈላለዩ መንግስታት ሃገራትን ዜጋታቶም ብሰላም ንምውጻእ ኣብ ጸገም ካብ ዘለዉ ሃገራት ምስ ጎረባብቶም ዘተ የካይዱ እኳ እንተሃለዉ፣ እቲ ናይ ኣየር መጥቃዕቲ ምስፍሕፍሑ ግና ጻዕሮም ኣጸጋሚ ከም ዝገበሮ ተፈሊጡ ኣሎ። ማእከላይ ምብራቕ ከምዚ ኣብ ዝበለ ውጥር ውዒሉ። ክቡራን ክቡራን ሰማዕትና፣ ድሕሪ ሰዓታት ብዛዕባ እዚ ጉዳይ ተወሳኺ ሓበሬታ ኣጠናኺርና ክንምለስ ኢና። ክሳብ ሽዑ ኣብ ዘለኹምዎ ኩርናዕ ዓለም ሰላም ቀንዩ።